راديو إرنا فلولوخ أمريكا بقرن أفريقيا بزعبا كوينات تقراي نمزتاي لومينا أديس آباقا أتيو حالتات حوتي وتهدراو قربات زتسعنت مركب حورات إمارات عرب كم زحزو قليصهم بريزيدنت دوب السودان ناب حموشت عمتات حمشايا محداري هاقراو بانك سوقيقو أرسات زيناك تكتاتلو تسنحكم كبرات سمعتنا زرزرات يغتصل فلولوخ أمريكا أمباسادر جيفري فلتمان بزعبا كوينات تقراين بوليتيكاو معلب كركبلو بزلو تخلطاتن بزملكات نميات لومي حموس شدشت ري ناب أديس آباقا أتيو أتفلولوخ أبا أديس آباب زتسنحلو مختل قدامي منيسر قدات وطان أتو دمك أمكونن مزركبهم سبسلطان منقس إثيوبيا كميايت إيو مزعمو تحلفو زلو كينات بزتحزاب العلي إثيوبيا اقدام برازل أمريكا ناب سلماوي هزبي رديت نخيبات زعقت كبابا كبكعن كلهم تتصررت وغنات ناب بوليتيكاو زتك قربون كتغربوز صنحت صوعيت زاقيت أب قبري وعلن مسمو لعزغينات فلولوخ من محدار بايدن أبزو باغرنا أفريقيا خوينو استمزة أمباسادر جيفري فلتمان ناب أديس آبان قرواب تهاقراتن ترغاقم اوان بمملاس تمساسال زتكايديو مغتلتي فلولوخن كيلا بوليتيكا زو باغرنا أفريقيا بايتن نوف زمرحو كال قجلم محدار بايدن ون أب تمساسال زعبان مزتاي ناب كينيا كأتو مخانو ديبلوماسينياتاتي تغسو كوينات تقراي بتزاماديا بهدات كوانتلو منقس إثيوبيا ناي نفرتن درون متقعتي حيلتات تقراي دما ناي كبير برات دبدابات يكايدو مهلاوم يزقلات بفلاي منقس إثيوبيا زكايدو زلو ناي درون نفرت وقن دبدابات أمايت سلموين سبات كم زقتلن كم زغسلن حيلتات تقراي وغسو أب سمين إثيوبيا زكايد زلو كينات أبزوان بتزامادي زهاد ألو مخنيات ناي كلت يوم وغنات وتهدراو مدخام وي جالانت زفتر مخانو تنتنتي تغسو إذا تفتيرو زلو ناي جالانت هواهو نزررب كعدم زغيلو كوان تغونه وتهدراو حيلو مابزدل دولو لؤوان اتغينات بزباسة كبارع تغيلو كم زلو توم تنتنتي امتو حالتات حوتي وتهدراو قربات زتصعنت يازولوا مركب حورات إمارات عرب أبقما قمات كح بحرينا يمن كم زحزو أفليتهم اتا مركب بزي فقاد نايتي بحوتي زغم منقسي ناب كل مايات يمن قماقم ودب حديدا بستسقعتلو حالتات حوتي بفتنات جلابو أخبيبهم كم زحزوا أفنياتهم حالتات بتويتر أبزم حلالو حبريتا قليتسو اتا مركب مدهانيت زركبونا وتحكمنان كال سبقا وحقزاتن زتصعنت من باراز قلتا سعود عربن حورات إماراتن نحوتي بجويا مراقب كسيسنو حوتي بمقد مدبر تلفزيون وبزم محلالفو زينا اتا مركب وتهدراويان مكاين تبنا جز ملأ كونتينراتن كال وتهدراو قربات زتصعنت من بارا ملكتو حيلتات حوتي نتا ناب سونيا بزوق حليتي زحزوا مركب بزغلطفن تزيفن يما بسعود عربن حورات إماراتن زمرح لفنتي زدلس قمتات كوسد مخوانو أزازن ايت لفنتي برغيدر جنرال ترك المالكي تنكيغو إيرتراون ستنبرتو لفنتي زنهاقرات كاب كلتشحن 15 حيزو أبلعلو حوتي زو العوكينات نحوتي كابتا أبقع بحر تركب زعبيت نايمن ودب حديدا كدفئو نايكالن اتا ودبا بش ودن بسبت حسم معمسرات كاب كلهم حيلتات ناس أخوينا بحورات هاقرات بزمراح ناب هزبي يمن زغنع سبقا وحقزات ما تحلال فقد كون كسر حلو كوان تتصنحه ملو بملو أي تعوتن حوتين كتماسن عحويسكا أبزوانزي نلعل فرق غفالي من تغطات سيرو يركب بريزيدنت دو السودان سالفا كير مايرديت نأم حدارها قراو بانك دين توغ نغور كام مزنة أليوا أتي بريزيدنت كاب سلسة رد حيزو نتم حداري كاب سلطانو كم زاليو زحبرت مدبر تلفزيون تهاجر زتسقل مخنيات أي تقستن أتي بريزيدنت أوش تزيحة مشتعمتات نحمشاي جزيو أم حدار بانك زسوقوك زلو دبو السودان كاب سودان تفليانا تصنت كاب زاوجتلو حملة كلتشحن 11 أبز حلفة 11 عامتات بريزيدنت سالفا كير شمونت منيسترات فاينانس كاب سلطان سوقيقو دبو السودان معرت قد موازلو قبيلات سرطو عبي بوليتيكا وبدهوتاتن قريشتاتن بلشونان زرقتن سبسلطان منقسنون أبور قد قطبا عبي جامال لوا
እታ ሃገር ናጽነታ ካብ ዛወጀትሉ ሓደ ዓመት ከይመለት ኣብ ሰነ 2012 $4 ቢልዮን ብሰበ ስልጣን መንግስቲ ከም ዝተጠፋፈአ ፕሬዝደንት ሳልቫኪር መውቃሱ ኣይርሳዕን። ዜና ኣብዚ ፍጸም። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إيرتراويان إيراب نقرارب دغزلو أحواتنا كأتين دمص نايتا فترينو دمص تأكو واج تاخفنت أيتا حزننا بلاي قالح أوتوبوس كتما سمرا እተንንኮ መንግስታዊ ዕማመን በበቕዓታ ምስሊ ሳር ዝርከባ ኣገልገልቲ ምዃነን ብፅቕጥቅጥ ህዝቢ ከመስክራይ ዝብርህን ማእከላይ ማዕጾ ንቀራረብ ድምፅታ ፎተሪኖ ይዕረፈን ኣይ ኣታረጊፅካ ንንበር ከይትርገጽ ተደሊኹሞ ብታክሲ ዘይትኸዲ ንዓበል ተሓንጎር ኣብ ቦርሳይ ክትኣቱ ደሊኻ ንፅበት ቦታ ብመልሓሶም ከቃልዎ ከም ዝደልዮ ክመስል በብወገኑ መረረ ፅቕጥቅጥ ይቕፅል ኣቱም ቀስግዳ ዘይትብሉ ካኣትዋ ደጊፈ ዘእትኾን ሰንከልከል ዝብላ ሰበይቲ ምሳብ ቅድሚኤን ተገቲሩ ሕቁ ሂቦን ዝነበረ ገዚፍ ሰብኣይ ማጎታ ወዮ ገዚፍ ሰብኣይ ገጹ ኸይጠወየ ብጐርናዕ ድምፁ እሞ ደፊእኪ ብፊኒስትራ ውፅኒ ምንኣስ ሓርማዝ ክነሱ ብፊኒስትራ ክወፅእ ተራእይኒ ሰሓቐይኩ ቃጻጽር ኣይከኣልኩን ዝቕጽል ግብረ መልሰን ክጽበና ኣቆንኩ ወዮ ሰብኣይ ናባይ ተጠዊ ኢታ እንታይ ነፊዕካ ዘይተዳለ ኩሉ ነገር ስለ ዝገጠመኒ ሓሲበ መልሲ ክህብ ወይ ባኣጉኡ ገላጋል ንምርካብ ቁሊሕሊሕ በልኩ ሃንደበት ዝለኸፈኒ ሰብኣይ ኦ ክብል ብሓውሳ ኣብያት ብዝጥዕም ድምፂ ኣውቶቡስ ኣነቐንኣ እንታይ ረኺቡ ወይና ፍርቂ ኣውቶቡስ ተጠዊ ክጥምቶ ግልጽ በለ ኢራብ ዲኽንቲ መልሳ ከይተጸበየ ተጠምጠማ ከምቲ ኣሰዓዕሞኦም ናይ ሃይስኩል ካቾ እያ ትመስል ግር ዝበላ ሰበይቲ ገጽገጹ እናጠመተት ተዓኒዳ ኣብ እሙረኣ ዘይዕውድ ድልያ ናይ ሰብኣይ ከተካይድ ምስሊ ትፈልጦም ሓዛርት ፈታትሽ ከም ዝወፈረት ገሞትኩ ትርንዕ ዝበለ ስዕመትን ከቕምሳ ገጻ ተበቲኻ ከይትወድቕ ዝሰገአት ክትመስል ክሳዳ ብብቅያ ተንቀሳቕሶ ዝነበረት ካብ ዘይድልል ኣኺፋ ናይ ሰብኣይ ብምግለጋለይ እፎይታ ተሰማዓኒ ንሳ እውን ኣብቲ ደልያ ስለ ዝተዓወተት ግዲ ኾይና ካብኡ ብዘይሰንፍ ድምፂ ኣውቶቡስ ኣነቐነቐታ ኣይኣምኔ ኣንታ ሳጢር ዲኻ ተመሊሶም ኣብ ምሳዕ ዓማእተው ሰብ ተጋግያ ከም ዘላ ክሕብራ ድንዕ በልኩ ብግዝፉ ንቕድሚት ከም ዘይርኢ ዝጋረደኒ 8 ሳጢራት ተጠሚሮም ዘይዳረዎ ሰብኣይሲ ሳጢር እቲ ኽዲብ እርጋን ዘሰነፋ ዝመሰለኒ ሰበይቲ ኣሳዓማ ርእየ ሳሓተ ግምት ከም ዝወሰድኩ ተረዳእኒ ዝተኸደነቶ ብጫ ሽፎን ኣብ ስልኪ ከም ዝተሰጥሐና ተዋዛወዘ ዕብራና ኣብ ምጉላሕ ተጸሚዱ ንቂሒ ገጻ ዝበለላ ኣብ ላዕለዋይ መዓጋጉርታ ዓለባ ቅጫ መጠቓ ዝመስላ ማዳ ተቖዲመን እንተስ ናብራ እንተስ ጥዕና ሓዲኡ ከም ዘግድዓ መስካር የድልየን ካብ ፈተሻ ኣካላ ወፅየ ክፃናፀን ጀመርኩ ገለ ክፋል ሰላምታ ሓሊፍን ነይሩ እዋይ ኢራብ ዘይሞተ ዝራኸብዳ ከይገርመክ እዛ ማህረምቲ ክንተ ዘይሪ ኣይመለለኹን ነይረ ኣብ ላዕላይ ግንባራ ዝነበረት ጠምሳቕ በሰላ እናተንከፈ ሰሓቐ ንእግረ መንገደይ በሰላ ግርም ታቤላ ምዃኑ ተሰወጠኒ ደካ ገለ በሰላታት ጊዜ ዘይህስሶም መለለይናን መንነትናን ኮይኖም እዮም ዝነብሩ በልኩ እዋይ ሳጢር አንጭዋ ዝውሓጡ ድሙን ዲኻ መሲልካ ጋጊናካ ተታሓይዞም ነዊሕ ሰሓቁ እቲ ሰሓቁ ሙን ኣይጋጠምን ነቲ ጉጅለ ባህሊ ናይ ቤት ትምህርትና ተጻወተዎ መእሰር ዘይብሉ ሙዚቃ ይመስል ኣነ እውን ብወገነይ ድሕሪ ምውራድና ሳጢር ዝበልዖ ሓቲተ ሚዛነይ ከመሓይሽ ምስ ነብሰይ ቃልኣትኹ ጋጊኽና ዶ ኢራብ ቅጭን ነዊሕ እንዲ ግዜ ጥቁቲ ሰበይቲ ድማ ረኺበ ብጻይቂ ገዓት ጊዒታ ተቆርስ ሓቅኻ ነዊሑ ድሕሪ ምባል እንደገና ኣስከተት ምናልባት ንውሓት ጊዜ ተዕቅን ነይራ ትኸውን ምናልባት ህይወቶም ኣብ መቓን ጊዜ እናእትወት ተናጻጽር ነይራ ትኸውን እምበር ትብለጽሲ ኣይኮነን ዶ ገዓት ቦጅቦጅ እኳ ተመቅር ነይራ ናብ ሰሓኻ ተመልሰት ኣየሰነያን ሰሓቕ ሳጢራት ታይምቾኦም ግዲ ኾይኑ ምስ ትብለጽ ዳ ተፈላሊና እንዲና ክብላን መብራቕ ከም ዝሃረማ ክትፈዝዝን ሓደ ኾነ ነዊሕ ኣይጸንሐትን ሕቶታት ጀመረት ቆልዖኸ ኸመይ ኣለዉ ሰዲርካ ዲኻ ሰዲርና ኢራብ ነፍሲ እቲ በኽሪ ተመሪቑ ኣብ ዘቕረታ ሰርሕ ኣሎ እተን ክልተ ድማ ኣብ ዓዲ ቀይሕ ኮሌጅ ኣለዋ እተን ዳሕረወትና እሽዮም ትምህርቲ ይጀመሩን እሞ ሰዲርካ ኢኻ ከም ኣመላ መገሻ ግዲ ጀሚራ ናብ ስቕታ ተመልሰት ስራሕከ ኸመይ ኣሎ ሕቶታት ቀጸለ ስራሕ ዳ ነዊሕ እንዲ ኾይኑ ካብ ዘቃርጽ ጥዕና እናሰኣንኩ ኣብ ፀሓይ ኮፍ ኢልካ ትኬት ናይ ፓርኪንግ ክቆርጽ ኣይኽኣለንን ኣበይ ዒንታ ገለ ነገር ዝነበብኩ መሰለኒ
بدحري سعب علالهم نام نسنوتهم كم زمولسهم يطراطرنن دهاي عركي كغبرانجي بيت ماسر تعدا بيتو خبصح تانت يكون تربركو حج سانصار تميتي غعزوخنا وحالي مو زياده تاريخ كسمع داتا انتخو تعنا خمي تخونا لخا زامو غا تشغرك الله ناب قلبي كابز ملس نفره ما تحسكو حتى انا برد ناب يمانيت اغرنا ملكتت دحاني حجدا انت حسبكي خوالي كافن كرزي اطراي كفيل كاموصامن رخبو نسخ انت زيتولوي ابي موصاو سموغاتي حزيل كختوصنكو يخزي اتحرمكيا عندنا بسلا تناخفه فنكل انتي زي كفلنا لا زغدد ابزنتا اتود حسم زي ركبلن كمرسلن صنح برهاتي عينتا نبعتك غاردن استبحالكو غراحكي زانتا قدن كسنع زانتا مرت من باري ساعتكن بغاد زنبع تغادا لاي دا يغاطمن نبر بزعبهم زي برها لي بزح نغرات الله انت لاي نمنتاي نبعت كملكت حماق حاسبهم مسمعيتهم قدسو ود برهاو نابا يتسوي زعاقور نبعت كيملت انك تمثل انك عريرا نحس تأمتت ود برها نسون حزن كم زرخا خبرو زنبله ويلي توم دقكم كخمي يالو من يسمو تعبي كذكر قرب دحر مزرح هو ذكريا متكل ود برها صاب سوا كاب افو ديو صاز نبره زصروتو نبعت انتس كبيدوا انتس بقدي نقدام زدفو توسخ غوارق يبو تفرشحه حضرات با ساتيرون كم تسكفريو زرينا تمته اقبح بها سبكي سمعان كتمثل بتحت ملحسا متكل دا عارفون دي بلد علالهم بزحات نصانا صونا خمس لبرنا يطفا يبلكن كاب تصصني حزو وجج دمص فوتورينون عقل خذ فتاتن هارون سقط كتن اوتوبوس نمملات اب علالهم سعقمنا وحنا ساي نبرنا ساتير بسم بعد رؤس حزه ننغورو اب تصقط كت دغاف كيدلي سب نسب سطيمي ايكونن مودقي مقمت تصابعت بوتا كون غادو انتي تبلني انتي رخيبو ما عس عارفو ابدم صومك يا راس تبالكو إيراب بتحت لسانا عمتو ليبيا مع انت قبليت حميسه نبع زبل سمعيت مسأني صورنا إيراب كاب صورين على خبرني كاب علالهم نزنا له محرماز نايشو عساتير حزيلا ساعات غويا زي تربرب اب لسان بصوتا بجنነት استوقطت إيراب منبالا سمعي لومغن نزان نبساو كامس كامسينا بعلانا دغاغيفنا اوتوبوس نسكلا زوردلا فيرماتا سلازاخده نتامورا زلو صوت كدا حسيبه تقامعصو تقريبا نخصنا كروحكم وسنكم نابي جز كدالكي حلف قبل علالنا قصل لا سمعكو نابز اسربيت عدا بيتو اتني شي وديك وصحه عامي قستنفسكو تمسجن ناو انت خويناس دغيفا كواي بصحه كصبيا وسينا هو ابزدي زلو دغي امو مساناي ويداي اودي خزلخا هو ديلو مخمان ميكينا تبالاشاتني اوتوبوس غيره وي حزبو غنبار نعقت كون ميكينا خارخي بلكا دحرخ اندي سحقت اتخصح مرتان حزنان زرسع صبقت اللابس مثل سنتا بلج لي طفا كامبر بچورا سريو ابز قربا غاراجي يتيازلهم ودي ما خونيم نغرا منغدي مالاكي تمسكن بلكو እንኳን ታብዝባና ካብ ዓድሞ ዘትረፈቶ ከማላ አዘከረንበር አነ ላኸም ህዝበይ بእግረይ زوح بالقدي راديو إرنا مدام من سياد عبريدي إرنا أبزلخمو سلام نعخم يخون زخبركم سمعتي راديو إرنا بحفشة بفلاي كأتخطاتلت مدام من سياد كما يتقنيو حمس كوينو نعخم يخوني أمزبرنا مدبات حزنا أبساعتنا ترغبنا لنا كسافت أمي مدباتنا مسانا قد صنحو بخبر زعدمكم أخبارات محاري سنة أنحوت مدام من سياد عبريدي رنا زخبركم تخطاتلتي مدام من سياد كلب هاوس زبهال حدا كام محبراو مرة خبيتات زخونة سبات تأكيبهم بدمتهم أرسات العلوم ززاتيلو قرعاتيو حانت خابزيهم قرعات وعريا أبزا وعرو اتبهرهم بزوحات إرتراين من إسياد بفلاي كأ قدوسات دقا أنستيو استفلاليو أرستنا العلو أبقو يزاتيون يمخاخرون حدا نايزا أبن الدما زحالف السولوس ملكتات زبيتاو عمس بزبلا رستي بزوحات من إسياد كزوتيلو أمسيوم نزم الكتنا مسيور سالم هايلز قبرنايو حد سيرس أنحطالو
ኢየሩሳሌም ሃይለ ሓንቲ ካብተን ቅዱሳት ኣዋሃት ናይቲ መደብ ኮይና ኣብ ዝተፈላለዩ ማሕበራዊ ሚድያ ብዛዕባ ዘቤታዊ ዓመጽ ደቂ ኣንስትዮ ካልእ እውን ብዓቢኡ ብዛዕባ ፍትሒን ህዝቢ ኤርትራ እትነጥፍ ኤርትራዊት መንእሰይ እያ። ክትከታተሉና ደጊምና ብኽብሪ ንዕድም። ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ኢየሩሳሌም ሃይለ ምሳይ ኣብ መስመር ኣላ። የሩስ ዕድመ ኣኽቢርኪ ነዚ ዝህልወና ጻኒሒት ፈቓደኛ ስለ ዝኾንኪ ብሽም ተኸታተልቲ መደብ መንእሰያት ከመስግነ ክፈቱ ብቐጥታ ናብ ሕቶታተይ ከኣቱ እየ። ኣብዚ እዋን እዚ ኣብ ዘለናሉ ግዜ ማለት እዩ ብፍላይ ኣብ ሃገራት ኤውሮጳ ቅትለት ደቂ ኣንስትዮ ኣዝዩ ሰፊሕ ኣርእስቲ ኮይኑሎ ማለት እዩ ዘጋጥም ዘሎ ነገር ንሪኦ ዘለና ነገር እዩ። የሩስ እንታይ መስለኪ ቅትለት ደቂ ኣንስትዮ ማለት እዚ ነገር ዝስ ጠንቁ እንታይ እዩ ካብ ምንታይ ይመጽእ ኣሎ? يغنيلي أخبرت سلتي أخبيركي زجبر كلي عدمة أبزي أرستي حسابي كهب أتي على الكيوز اللي خارستون أقدر سارست سلزبونة كم حبت سب أزيو على عنوة زور دل نازلون نتعاون نبزحت سبرابيتات بحدك تزخل في التعميتات سلزبونة مالتي بمجمرة نتن هيوتن بز أقط أنزي ويبز في التعميزي هيوتن سينا نزلوا عدك أنستيو نفسنا من قست السماي نسدرا بيتن دما صنعات يهابكم يبل أتي زبيتاو عمد بزح جيزي كم ردع زلقالة مستفل عليه تجمعاتنا كم حبرت سب أما حبراوي يكون بوليتيكا وكونتاتنا نزقات أمنا تجمع نسوق بمتحز يزقلت سلازي دما أتي نايك ثلاث حاجات أميتات كجات كله كم فولي تريو ويدما بزح مخنياتات زد الليلو ويدما مخنياتها وقت قبره بزح نجارات تدليلو مالتهم جن أتي زبيتاو عمد أبانا أب إرتراوان تراي زلو زي كونه أب كل عالم زلو إنه بزحت دك أنستيو زقاتن إن كل عيد ما ندك تبعتيو من البات أتبزحو بتز أنحنا أباتاوي ويد ما باتريركال زبحال لعلنا ود تبعتي زامن الرأية دحور الرأياتك بو تتقليو تزبزح زقات معاملات قبل على دك أنستيو زورديو أنت هنا جن بواحد متقدمة أبدك تبعتيو بدك أنستيو متعاملتهم ونيجاتمي مالتي زي أب زبزح متعاملتي كوانت هنا مساخة بز أبزنا برسب ويمساخة بزنا برسب بحوات كايهون ببوخا بديخا كمون ببيت سبكا بقرا بيت سبكا قبل عليه خاون كفت مسخلي مالتي حجي تزبيتاو عمد انت يوزن قلون دحريلنا كم تزبلكو تعمد زبحل بحفشو لعلنا ملكها ويك اسلطانكا ابتي كابا يدكم يتبلو سب نختار يكتبل تفصمو عمداتي مالتي زتفلالي عينت عمدات አለው ምናልባት ዳሐርና በኩል መጽወይና بحفشو ግን ተዘቤታው عمد ዝባል ቅትለት ጥራይ ዘይኮነ ኣዝዩ ብዙሕ ሱር ዝሰደደ ፀገማት እንዳጋጠመ ጸኒሑ ኣብ መወዳእታ ነቲ ጉዝወጽእ ወይ ድማ ኣብቲ ናይ መወዳእታ ደረጃ ምስ በጽሐ እዩ ኣከም ዝሓደጋታት ዝእቶ ማለት እዩ ቅድሚኡ ግን ኣዝዮም ብዙሓት ዝሕለፉ ፀገማት ኣለው ኣብቲ ውሽጢ ስድራ ቤት بحفشو ድማ ንኣብነት ብዓለም ደረጃ እንተሪእናዮ ሓንቲ ካብ 3 ደቂ ኣንስትዮ በዛ ዓመት እዚ ተሓልፍ ማለት እዩ ንማዓልቲ ድማ ኣስታት 137 ዝኾና ደቂ ኣንስትዮ ብመጻምተን ወይ ድማ መጻምተን ብዝነበሩ ሰባት ይቅተላ ማለት እዩ ስለዚ እዚ ኣባና ኣብ ኤርትራውያን ጥራይ ዘጋጥም ፀገማት ኣይኮነን ኣብ ኩሉ ኣብ ብዓለም ደረጃ ዘጋጥም ብድሆታት እዩ እቲ ከምቲ ዝበልኮ እቲ ልዕልና ወዲ ተባዕታይ ንምንጽብራቕ ወይ ከዓ ከምኡ ዓይነት ድሑራት ተሓሳስባታት ዘበገሱ ፀገማት ከኣዩ ማለት እዩ ዮርስ እቲ ዘቤታዊ ዓመጽ ምናልባት ሒዝናዮ ዝመጻናውን ክኸውን ይኽእል እዩ ብዝተፈላለዩ መንገዲ ኣብ ሕብረተሰብናውን ከምቲ ዝበልክዮ ልዕልና ወዲ ተባዕታይ ዝረጋገጸሉ ሕብረተሰብ ስለ ዝኾነ ብብዙሓት ክንሪኦ ከለና ማለት እዩ ግን ኣብ ቅትለት ከብዝጽሕ ዝኽእል ብዙሓት ሰባት ነቲ ኣብ ቅትለት ዘብጽሕ ነገር ትራማ ወይ በሰላ ናይቲ ዝሓለፈ ሰብ ዘይርጉእ ህይወት ናብኡ ክወስደካ ይኽእል እዩ ይብልኦም ዝተፈላለዩ ሰብ ማያውን ከም ነዚስ ከም ጠንቂ ይጠቕስዎ እዮም ምኽኑይ ግን ሓደ ሰብ ትራማ ኣሎ ወይ በሰላ በእምሩ ኮይኑሎ ንመጻምዱ ከቅትል ዝኽእል ምኽንያታዊ ዲዚ ነገር እዚ ጽቡቕ ትሕቶ እቲ ፀገም ከምታ ዓንቶ ቦይ ዝበልኮ ካብቲ ነቲ ዘቤታዊ ዓመጽ እንታይ እዩ ካብ ዘይምርዳእ ዝመጽእ ምኽንያታት እንድዩ ዝለዓል ምኽንያታት እዩ ዝኾነ ይኹን ዓመጽ ግን እቲ ዘጋጥም ናይ ስነ ኣእምሮዊ በሰላታት ይኹን
ሕርቃን ይኹን ወይ ምስታ ኣልኮላዊ መስተ ዝተፈላለዩ ወይ ናይ ኢኮኖሚ ወይ ሽቕለት ኣልቦነት ብዙሕ ምክንያታት ይለዓል እዩ ነቲ ዓመፅ ዝደፋፍእ ኣብ ፀቕጢ ስለ ዘሎ ኣብ ወጥሪ ስለ ዘሎ እቲ ሰብ ኣብ ልዕሊ እታ መፃምድቱ ዓመፅ ፈፂሙ ዝብል ምክንያታዊ ንምግባሩ ብዙሕ ምክንያታት ይለዓል እዩ ግን እዚኦም ኩሎም ከምዚ ነቲ ዝፀንሐ ድርኺት ናይ ዓመፅ ከም ባርዕ ኮይኖም ከቃፅልዎ ዳ ይኽእሉ ሕርቃን ወይ ኣልኮላዊ መስተ ኣብ ዘጋጥመሉ ወይ እቲ ስነ-ኣእምሮኣዊ በሰላታት ኣብ ዝህልወሉ ግዜ ነቲ ድርኺት ናይቲ ናይ ዓመፅ ናይቲ ሰብ ከም ባርዕ ኮይኖም ይጠቕምዎ እምበር እቲ ድርኺት ናይ ዓመፅ ግን ባህሪ ማለት እዩ እዚ ባህሪ እዚ ድማ ካብቲ ኣብ ከባቢኻ ክትዓቢ ከለኻ ምናልባት ክትውለድ ከለኻ ምሳኻ ዝውለድ ባህሪ ይኮነን ክትዓቢ ከለኻ ግን ወይ ካብ ስድራ ቤትካ ወይ ካብ ከባቢኻ ትወርሶም ባህርያት ተማሂርካ እዮም ተዓቢዮም ማለት እዩ ብኸምኡ ኢና ከዓ እቲ ዘቤታዊ ዓመፅ ሓደ ሰንሰለታዊ እዩ ምክንያቱ ኣብ ዓመፅ ዘለዎ ስድራ ቤት ዝፈረዩ ቆልዑ ምስ ዓበዩ ከም ኣቦኦም ወይ ከም ኣዲኦም ዓመፅቲ ክኾኑ ይኽእሉ ንብሎ እቲ ሳይክል እቲ ሰንሰለት ስለ ዝቕፅል ተወራራሲ ስለዝኾነ ተወራራሲ ባህሪ ስለዝኾነ ማለት ስለዚ እቶም ዝለዓሉ ምክንያታት ወይ ናይ ዝተፈላለዩ ናይ ጥልመት ምክንያታት ይለዓል ስለዝጠለመቶ ከምዚ ስለዝገበረቶ ገለ ዝበሃል ምክንያታት ኣሎ ብቐንዱ ዝኾነ ይኹን ዓይነት ጌጋ ኣብ ደቂ ሰባት ኣሎ ብወዲ ይኹን ብጓል እዚ ኣብ ዘጋጥመሉ ከዓ ክትፈትሖ ትኽእል መገድታት ክትፈትሖ ብዝርርብ ክፍታሕ ዝኽእል ተኾይኑ ብሽምግልና ክፍታሕ ዝኽእል ተኾይኑ ካብ ሓሊፉ ድማ ብሕጊ ክፍታሕ ዝኽእል እንተኾይኑ ብኡ መገዲ ትፈትሖ እምበር ዝኾነ ይኹን ጌጋ ወይ ጥልመት ኣብ ልዕለይ ተፈፂሙ ኢልካ እንተኾነ እውን ማለት እዩ እንተጋጠመ እውን ሓደ እቲ ዘጋጥም ፀገማት ኩሉ ከምኡ ዓይነት ፀገም ስለ ዘሎ ጥልመት ስለ ዘሎ እዩ ዘጋጥመን ዘሎ ቅትለት ደቂ ኣንስትዮ ኢልካ ምክንያታዊ ክትገብሮ ምፍታን ርትዓዊ ይኮነን ምክንያቱ እዚ ኣብ ሙሉእ ዓለም ዘሎ ሱር ዝሰደደ ፀገም ስለ ዝኾነ ግን ድማ ዋላ እንተሎ ትጌጋ ተኮይኑ ድማ ንዝኾነ ይኹን ሰብ ብኢድካ ክትከሓሶ ወይ ክትቀትሎ ምክንያታዊ ኣይኮነን ሕጋዊ እውን ኣይኮነን መሰል እውን ይብልካን ማለት እዩ መደብ መንስያት ኣብ ሬድዮ ይረና يغني يورس مشم تخاتلت مدب منسيات بدحريو لمعلتي قندي كمرستون زحزنايو بزعبا اب سولس مشات اب كلب هاوس زنبره زرربي بزحد دق انستيو هم دق تبعتيو استساتفو اب وعرو زبل بلاتفورم مالتيو روم كمينيرو بمجمريا حتى كزدلي وعرو انتايو انتاي زكايدلو روميخا وعرو كوميونيتي ناي دق انستيو متخاب كوينو እቲ ምትእኽኻብ እቲ ከዓ ብግዱኻ ደቂ ኣንስትዮ ዝጀመረ እዩ ሓደ ነቲ ምብርትታዕ ጓል ኣንስተይቲ ምክንያቱ ዝበዝሑ ዝፍጠሩ ፀገማት እታ ጓል ኣንስተይቲ ሰኣን መሰላ ጉቡኣ ምፍላጥ ሰኣን ምንቃሕ ብድሑር ኣተሓሳስባታት ናይ ሕብረተሰብ ተፀልያ ስለተዓቢ ድሓር ንዘጋጥምዋ ፀገማት በዲሃ ንክትወፅእ ስለዘሸግራ ነዚ ንምቕናስን ንምብርትታዕ እታ ጓልን ከምኡውን ዝተፈላለየ ሓበሬታታት ኣብ ንሕድሕድካ ተሞክሮታት ፍልጠትካ ንምሕልላፍ ወይ ንምትሕግጋዝ ኣብ መንጎኻ ኔትወርክ ፈጢርካ ንምትሕግጋዝ ተባሂሉ ዓሊሙ ዝተጀመረ ጥርናፈ እዩ ኣዝዩ ብዙሕ ክሳብ ከባቢ 500 ዝኾና ደቂ ኣንስትዮ ኣለዎ ሶ ኣብቲ ፕላትፎርም እቲ ድማ ዝተፈላለየ መደባት ኣገደስቲ ዝበሃል ግድን ኣብ ደቂ ኣንስትዮ ዘይኮነ ከም ሕብረተሰብ እንታይ የገድሰና ኣብ ዝብል ዛዕባታት ተወኪሩ ሰሙናዊ ብሓንሳብ ይዝቲ ማለት እዩ ዝተፈላለዩ ተሳተፍቲ ኣለዎ ደቂ ተባዕትዮ ደቂ ኣንስትዮ ኣብቲ ጉዳይ ኣርእስቲ ተገደስቲ ዝኾኑ ሰባት መፅኦም ከዓ ይዝትይሉ ሓሳቦም ርእይቶኦም ይካፈሉሉ ማለት ከምቲ ኣቀዲመ ዝበልኮ ሶልስ ምሸት ብዛዕባ ምልክታት ዘቤታዊ ዓመፅ ዝብል ኣርእስቲ ነይሩ ካበይ መፅኡ ዝርእስቲ መጀመሪኡ ማለት እዩ ትዝርርብ ንመን ዘተኮረ እዩ ነይሩ ትዝርርብ ከመይ ነይሩ ከብርእይቶ ኸ ማለት እዩ ነቲ ኣርእስቲ ምምራፅና እንታይ እዩ ከምቲ ኣንቶ በይ ዝበልኮ እቲ ቅትለት እዩ ሰብ ዝርኢ ወይ ከዓ እቲ ናይ መወዳእታ ደረጃ ሓደጋ ናይቲ ዓመፅ ኣብ ዕፁ ማዕፆ ክፍፀም ዝፀንሐ ዓመፃት ኣብ መወዳእታ ደረጃ በፂሑ ኖቲጉ ንደገ ምስ ወፀ ኣብ ሰብ ሓደጋ ምስ ኣውረደ ንሰብ እውን ኣብ ገበን ምስ ኣተወ ቆልዑ ምስ ዘኽተመ ስድራ ቤት ምስ ፈረሰ ሽዑ እዩ እቲ ሰብ ኣቓልቦ ዝህቦ ማለት እዩ ስለዚ እቲ ኣገዳስነቱ ናይቲ ዘቤታዊ ዓመፅ እንታይ ምልክታቱ ሓስያታቱ ዝበልናዮ እቲ ቅድሚኡ
ኣብቲ ውሽጢ ትዕፁ ማዕፆ ኣብ ልዕሊ እታ ጓል ኣንስተይቲ ክፍፀም ዝፀንሕ ዓመፅታት ናብዚ ደረጃ ዝኸይበፅሐ እታ ጓል ኣንስተይቲ ከተለልዮሙኒ ነብሳ ቀዲማ ድሕነታ ክትረክበሉ ትኽእል መገዲ ሓገዝ ክትረክበሉ ትኽእል መገዲ ንክትፈጥር ብቐንዱ ድማ ኣደናገርቲ ዝኾኑ እንኮል ዓይነታት እመት ዘላ ጓል ኣንስተይቲ ከተለልዮም ዘይትኽእል ኣዝዮም ረቀቕቲ ሜላታት ስለ ዝኾኑ እቶም ኣብ ልዕሊኣ ዝፍፀሙ ኣብ ስነ ኣእምሮኣ ይኹን ኣብ ቁጠባዊ ዓቕ ይኹን ኣብ ናታ ርእሰ ተኣማንነት ይኹን ገለ ዝፍፀሙ ዓመፃት ስለ ዝኾኑ ኣቐዲሞም ንመንነታ ተኣማንነታ እንዳዕነውዎ ክኸዱ ዝፀንሑ ስለ ዝኾኑ ናብዚ ሓደጋ እዚ ብቐሊሉ ክትጥቃዕ ትኽእል ማለት ስለዚ ቅድሚ ናብቲ ሓደጋ ምውዳቓ ነዚኦም ኣለልያ ብኸመይ ተሳትፎ ናይተን ናይ ብሓቂ ኣብ ባይታ ኣብ ግዳያት ዝኾና ዘለዋ ደቂ ኣንስትዮ ኣብ ከምዚ ዝኣምሰሉ ዝርባት ከም ዘለናዮ ዋዕሮ ልክዕ ከም ናይ ሶልስ ምሸት ማለት እዩ ዝርግሒኡ ክንምንታይ እዩ ነተን ኣብ ባይታ ዘለዋ ደቂ ኣንስትዮ እወ እቲ ፕላትፎርም እቲ ንኢንተርነት ዘለዎ ሰብ ዝኾነ ይኹን እሞ ድማ ነቲ ኣፕሊኬሽን ቀመሉ ሰብ ንዝኾነ ይኹን ክበፅሖ ይኽእል እንድዩ ግን ምስቲ ዝፀንሐ ሓድሽ ኣፕሊኬሽን ብምዃኑ ብዝተኻለና መጠን እቲ መደባት ከም ዘሎ ኣብ ዝተፈላለዩ ፕላትፎርም ሼር እንዳገበርና ንሕብር ኢና ምእንቲ ተሳተፍቲ ብፍላይ ድማ ተን ደቂ ኣንስትዮ ምእንቲ ክሳተፍኦ ከምቲ ዝረኣኽዮ ደሓን ዝኾነ ቁፅሪ ዝሳተፍ እቲ ሰብ ብወገን ደቂ ተባዕትዮ እውን ኣብ ዝተፈላለየ ብዘይካ ዝናይሎም ምሸት ዝተፈላለየ ኣርእስቲ ክህል ከሎ መፂኦም ይሳተፉ ሓሳቦም ይህቡ ኣዝዮም ብዙሓት ዘሐጉሱኻ ዘተባብዑኻ ደቂ ተባዕትዮ ኮይኖም ግን ድማ ነቲ ምትብባዕ ናይ ደቂ ኣንስትዮ ከም ኣብ ቅድሚት ኮይኖም ዝቃለስሉ ዘለዉ ሰባት እውን ኣለዉ ስለዚ ደሓን ዝኾነ ተሳትፎ ኣለዎ ግን ድማ ካብዚ ዘለዎ ምክንያቱ እተን ኣብቲ ዓመት ዘለዋ ሰባት ብልክዕ እቲ ኢንፎርሜሽን ንክበፅሐን ኣብ ክለብ ሃውስ ጥራይ ዘይኮነ ኣብ ዝተፈላለያ ፕላትፎርም ልክዕ ከምዚ ክትገብርዮ ዘለኺ ዝተፈላለያ ናይ ሚድያ ኣካላትና ክሰርሓሉ ሓበሬታ ክመሓላልፋ ከም መደብ ሒዘን ይግባእ ማለት እዩ በዚ ዘሎ ግን እቲ ዘሎ ዝተሳተፈ ሰብ ካብቲ ዘለዎ ካብቲ ሒዝዎ ሰኒቕዎ ዝኸደ ሓበሬታ ወፂኡ ኣብቲ ኮሚኒቲ ናቱ ክጥቀመሉ ንኣከባቢኡ ኣከሙ ሽግር ዘሎ ሰብ ክሕግዘሉ እንተኽኢሉ ብኸምኡ እቲ ለውጢ ክመፅእ ዝኽእል ዝብል እምነት ስለ ዘለና ኢና ንገብሮ ኣብዚ ምልክታት ዘቢታዊ ዓመፅ ብዝብል ኣርእስቲ ዝተዳለወ መደብ ውልቀ ተመክሮአን ዘካፈላ ደቂ ኣንስትዮ ነይረን ዶ? እወ ነይረን እየን ዋላ እኳ ብዝተፈላለየ ኣጋጣሚ ዋላ ከለዋ ወይ ኣጋጢሞን ወይ ካብቲ ሂወት ወፂአን ከለዋ ብዝተፈላለየ ምክንያት ከመሓላልፍኦ ዘይክእላ ኣለዋ ነዚ ኩሉ ድህን ድማ ሂወተን ተመክሮአን ንኻልእ ሰብ ትምህርቲ ንክኸውን ንኸመን ደቂ ኣንስትዮ ናብ ሓደጋ ከይኣትዋን ከለዋ እቲ ፀገም ተኣለሌል ቀልጢፈን ፍታሕ ክረኽባሉ ምእንቲ ኢለን ድማ ብትብዓት ነቲ ተመክሮ ናይ ሂወተን ዝነበረን ዝገበርኦ ጌጋታት ኣምታየን ተጋጊአን ገለ ዝብል ተመክሮታተን ዘመሓላልፋ ኣለዋ ኣዝዩ ድማ ኣተባባዒኡ ምክንያቱ ዝበዝሐ ግዜ ካብ ተመክሮ ሰባት ኢና ንሕና ንምሃር ዝያዳ ድማ ንሱ ዓብ ናይ ምልዋጥ ተኽእሎ ኣለዎ ወይ ድማ ዓብ ተሰማዕነት ወይ ድማ ዓብ ነጥበ መቐይሮ ኣብ ሰባት ይፈጥር ኢለ ስለዝሓስብ ማለት ካብ ተመክሮአን እቲ ቀንዲ ምልክታት ዘቢታዊ ዓመፅ ከመይ ነይሩ ኣጀማምርኡ ማለት ይኾና ገለ ኣብነታት ከምቲ ዝበልናዮ እቲ ናይ ቅትለት ኣብቲ ናይ መወዳእታ ደረጃ ጓል ኣንስተይቲ ነቲ ዓመፅ ዝመልኦ ሓዳራ ገዲፋቶ ወይ ድሕሪ ጅስ ይኣኽለኒ ኢላ ብትሓስበሉ ግዜ ዝፍፀም እዩ እቲ ሓደጋታት ማለት እዚ እቲ ቅድሚኡ ዝፍፀም ብንኣሽቱ ነገራት ዝጅምር እዩ ናይ ምቁፅፃር ባህርያት እንታይ ተኸዲንኪ እንታይ ምስ መን ተራኺብኪ ምስ መን ተዛሪብኪ ነርኪ ወይ ድማ ፀለማታት ጭብጢ ዘይብሉ ካብ ሓዳር ክወፃእ ትዝምውለኺ ናይ ጥርጠራታት ነታ ጓል ኣንስተይቲ ፍጹም ኣብ ምቁፅፃር ምእታው ንኸይትሰርሕ ንኸይትመሃር ምግባር ብቁጠባ ርእሳ ከይትኽእል ወይ ድማ ናታ ኣታዊታት ንኸይተመሓድር ኣካውንትታታ ምቁፅፃር ዝኣመሰሉ ከምኡውን ካብ ማሕበራዊ መነባብሮኣ ወይ ካብ ስድራ ቤታ ምንፃል ምስ ከምዚ ክትከይድ ኣይደለይክን ምስ ከምዚ መሓዛኺ ምስ ከምዚ ክትራኸብ ይደልን እንዳበልካ እቲ ናታ ኣብ ጥቓ ዘሎ ኩሉ ካብቲ ማሕበራዊ ናብራኣ ወይ ካብ ስድራ ቤታ ክትረኽቦ ትኽእል ሓገዝ ኣፅቢብካ ብሙሉእ ንምቁፅፃር ኣብ ትሕቲ ምቁፅፃርካ ምእታው ማለት እዩ እዚ ኣብ ዝፍፀመሉ ግዜ እቲ ቀፃሊ ዝኾነ
ዓማፅ ዘረባታት ፀርፍታት ምንኣኣስ ምንቁሻሽ ከምኡውን ምፍርራሕ ክቐትለኪ ክሃርመኪ ከምዚ ክገብረኪ ወረቐት ክኸበላሽወልኪ ዝገይረ ናብ ናይ እምሮ ሕሙማት ከም ዝኣቱ ብዙሕ ዓይነት ዓመፃት እዩ ዘሎ እዚ ኩሉ ነታ ጓል ኣንስተይቲ ኣብ ፍፁም ፍርሒ ስለ ዘእትዋ ምንም ትገብረሉ ናብ ዘይትኽእል ደረጃ ተኣቱሞ ሙሉእ ኣብቲ ምቁፅፃሩ ተኣቱ ማለት እዩ እዚ ሕጂ ሓደ ካብቲ ፀገማት ዋላ ንክትወፅእ ክትደሊ ከላ ኣዝዮም ዓብ ተፅዕኖታት ዝኾንዋ እዮም ምክንያቱ እቲ ፍርሒ ኩሉ ግዜ ክትወፅእ ኣብ ትሓስበሉስ ክቐትለኒ እዩ ወይ ከምዚ ክገብረኒ ኢላ ስለትሓስብ ብፍርሒ ተሸቑሪራ ትነብር ማለት እዩ ካልእ እውን ምናልባት ኣብ መንጎኦም ቆልዑ ዘፍረዩ እንተኮይኖም ነቶም ደቀይ ጌጋ ዝኾነ ኣተሓሳስባ ማለት እዩ ካብ ሓልዮት ዝነቐለ እኳ እንተኾነ ግን ድማ እቲ ውፅኢቱ ኣዕናው ስለ ዝኾነ እዩ ከምኡ ዝብል ዘለኹ ደቀይ ዘኽቲማ ካብ ዝዕብስ ድሓን ኣነ መስዋእቲ ክኸውን ይሓይሽ ኣነ ተፃዊረ ክኸይድ ይሓይሽ እንዳበልካ ወይ ድማ ፍትሕ ካብ ምፍታሕሲ ስድራ ቤተይ እንታይ ክብሉ ማሓዙተይ እንታይ ክብላኒ ተፋቲሓ ክበሃል እየ ሰብ ከይብለኒ እንዳበልካ ነታ ዓመፅ ተፃዊርካዮ ክትከይድ ትኸውን ማለት እዩ እዚ ግን ኣዝዩ ኣዕናዋ ኣተሓሳስባ ብዝኾነ ይኹን ከዓ ክተርፍ ዘለዎ ሓሳቢ ማለት እዩ ሓንቲ ርእቶ ካብ ወዳት ወገን ዝነበረት ናይ ሓደ ሓውና እንታይ ይብል ነይሩ ንሓዳር ከም ዝፈርሖ ብውልቁ ማለት እዩ ፍርሒ ስምዖ ከም ዘሎ እቲ ናይ ብሓፈሻው ናብቲ ምትእኻብ ደቂ ኣንስትዮ ኩሉ ግዜ ንሓዳር ከም ማለት ሲ ነንሕድሕደን ንተባብዓሎ ነንሕድሕደን ንማኸራሉ ዝብል እምነት ዝጎደሎ ዓይነት ርእቶ እዩ ክስህብ ሰሚዐዮ የሩስ እንታይ ዓይነት ግብረ መልሲ ለኪ ነዚ ከም ዝኣምሰለ ነገር ምናልባት ካብታ ዝጠቐሳ እሱ ሓንቲ እንታይ ነይራ እታ ሰበይቲ ነቲ ሓዳር ብጥበብ ክትመልኩ እንድሕር መሪሓቶስ ሓዳር ጠጠው ዘይብለሉ ምክንያት የለን ሰብኣይ ስወላ ሓንቲ ዓቕሚ የብሉን ከምኡ ንክገብር ዝዓይነቱ ማለት እዩ ግን ጓል ኣንስተይቲ ኣብ ሓዳር ምስ ኣተወት ነቲ ሓዳር ጠጠው ናይ ምባል ሓላፍነት ናታ ጥራሕ ድዩ ኣብ ስፍሕ ዝበለ ርእቶ ኺ እቲ ዝቀረበ ርእቶ ካብቲ ብዙሕ ንሰምዖ ክብዳህ ዘለዎ ሰባት ኣተሓሳስባ ምክንያቱ ሓደ ካብቲ ኣዕናውን ድሑርን ኣተሓሳስባ ንብሎ እዚ እዩ ምክንያቱ እታ ጓል ኣንስተይቲ ናብ ሓዳር ክትኣቱ ከላ ወይ እውን እቲ ወዲ ተባዕታይ ከም መፃምድቲ ኣብ ሓዳር ብሰላም ብፍቅሪ ብሓባር ክትዓቢ ቆልዑ ወሊድካ ክትፈሪ ካትኣቱ ማለት እዩ እቲ ድሓር እቲ ሓደ ዓማፅ ክኸውን ወይ ድማ ነቲ ሓደ ናይ ሕርቃን ናይ ምህራን ናይ ዓመፅ ባህሪ ኸርኢ ንቡር ጌርካ ነቲ ሓደ ሃቡ እቲ ሓደ ድማ ብጥበብ ተፃዊሩ እንዳሕለፈ ክኸይድ መስዋእቲ ክኸውን ከም ዘለዎ ጌርካ ከተእምኖ እዚ እቲ ሓደ ጌጋ እዩ ማለት እዩ እዞም ሰብ ሓዳር እዚኦም እቲ ሓዳር ንክልቲኦም እዩ ዝብፅሖም ክልቲኦም ብማዕረ ተኸባቢሮም ክነብሩሉ ዝግብኦም እዚ ሓደ ካብቲ ኣዴታትና ተፃዊረን እንዴና ኣሕሊፈንኦ ተፃዊረን እንዴና ዓና ዕቤናና እሞ እዚ ሕጂ ዘለዎ ወለዶ ወይ ድማ ዘን ሕጂ ደቂ ኣንስትዮ ድማ ኣብ ሓዳርን ከምኡ ክኾና ኣለወን ዝበሃል እዩ እዚ ኣዝዩ ኣዕናዊ ኣተሓሳስባ እዩ ምክንያቱ ምክብባርን እቲ ምፅውዋር ኣብ ምንታይ ኢኻ ትፀዋወር ምክንያቱ ንሂወትካ ፈተና ዝኾነ ንዓኻ ታትካ ባህግታትካ ዝቐትል ኩለንትናኻ ስብእነትካ ዝቐትል ንዓኻ ዘድክም ብስነ ልቦና ይኹን ብቁጠባ ብኩሉ ነገርካ ኣድኪሙ ኣብ ትሕቲ ምልክ ዘእቱ ዓይነት ሓዳር እዚ ብምንም ተኣምር ሓደ ዕዉት ሓዳር ክንብሎ ኣይንኽእልን ኢና ንሕና እቲ ዕዉት ሓዳር ኩሉ ግዜ ነተባብዖ ዕዉት ሓዳር ምእንቲ ክህሉ ድማ ዝተፈላለየ ናይ ሰብ ሞያ ሓገዛት ክትረኽበሉ ትኽእል ኣጋጣሚታት ኣሎ ከመይ ጌርካ ኮንፍሊክታት ወይ ከዓ ዘይምርድዳኣት ከመይ ጌርካ ትፈትሖም ዝተፈላለዩ ፀገማትካ ከመይ ጌርካ ትፈትሕ ኣብ ሓዳር ዘጋጥሙ ኣዝዮም ብዙሓት ፀገማት ክህሉ ይኽእሉ እዮም ፀገማት ስለዘጋጠመካ ዘይምርድዳእ ስለዘጋጠመካ ትፈላለ ማለት እውን ኣይኮነን ግን ነዚኦም ክትፈትሕ ክልቲኡ ኣካል ቁሩብ ክኸውን ክኽእል ኣለዎ በታ ጓል ኣንስተይቲ ይኹን በቲ ወዲ ተባዕታይ ምክንያቱ እቲ ሓዳር ናይ ክልቴኻ ናይ ሂወት ኮንትራት እዩ ፈቲኻ ዝኣትኻዮ ክልቴኻ ድማ መስዋእቲ ክትከፍለሉ ክልቴኻ ኢንቨስት ክትገብረሉ ዘለካ እዩ ማለት እዩ እቲ ሓደ ኣካል መላኺ ክኸውን እቲ ሓደ ኣካል ተፃዊሩ ክኸይድ ግን እዚ ርትዓዊ ኣይኮነን ብሰብኣዊ መሰል ይኹን ብሞራላዊ ሕጊ እንድሕር ኢናዮ ማለት እዩ ስለዚ እዚ ዓይነት ኣተሓሳስባታት ሓደ ካብቲ ዋላ ነተን ደቂ ኣንስትዮና ከም ርዲኢት ድሓን ወዲ ተባዕታይ ክሓርቕ ኢዱ ከልዕለለይ ወይ ክፀርፈንስ ንቡር እዩ ኣነ ሸለሊለ ትሕት ኢለ ክሕልፎ ይሓይሽ ገለ እንዳበልካ
ዝሓልፍ ጌጋታት ካብቲ ድሓር ናብቲ ናይ መወዳእታ ደረጃ ሓደጋ ዘቃልዐካ እዩ ኢልና ኢና ንኣምን። ስለዚ እዚኣ መልሰይ ንዓ ዮርስ ብሽም ተኸታተልቲ መደብ መንእስያት ከመስግነ ክፈቱ ውልቃዊ ርእይቶ እንድሕር ኣለክ ኮይኑ ዕድል ክበኪ ተስፋ ገብር ሰፊሕን ዕሙቕን ብዝበለ ነገራት ትሕዝቶ ክንምለሶ ከምቲ ዝበልኩ ቀዲመ ውልቃዊ ርእይቶኺ ክንሰምዕ ዕድል ክበኪ የቀኒለይ ኣነ እውን ኣዝየ ዘመስግነክ እያ ክበረት ነዚ ዕድመ እዚ ስለ ዝገበርክለይ ከምቲ ኣቀዲመ ዝበልኮ ንሕና ከም ሕብረተሰብ ስድራ ቤት ማለት መሰረት ናይ ሓደ ሕብረተሰብ እዩ። ስድራ ቤት ብዝተፈላለየ ምክንያት እንድሕር ይዓኑሎ ድማ ሕብረተሰብ ይዓኑሎ ማለት እዩ። ስለዚ እዛ ቤት እዚኣ ዘጋጥሞ ፀገማት ከም ሕብረተሰብ ግድን ኣብ ደቂ ኣንስትዮ ዓመፅ ስለ ዝወርድ ዘሎ ደቂ ኣንስትዮ ነዚ ክቃለሳሉ ዘለወን ወይ ድማ ደቂ ኣንስትዮ ምእንቲ መሰለን ክጣበቃ ዘለወን ዋላ እኳ መሰልካ ተቃሊስካ ትረክቦ ስለ ዝኾነ ኣብ ቅድሚት ክስለፋ ተን ደቂ ኣንስትዮ መሰለን ጉቦን ፈልጣ ተቀዳማይ እኳ እንተኾነ እቲ ሕብረተሰብ ግን ከም ሕብረተሰብ ነዚ ነገር እዚ ክቃለሰሉ ክኽእል ኣለዎ። ምክንያቱ ናይ ሕብረተሰብ ፀገም እዩ። ነታ ትዕምፅ ዘላ ጓል ኣንስተይቲ ይኹን ነቲ ዝዕምፅ ዘሎ ኣብ ገበን ዝኣቱ ዘሎ ሰብ ይኹን ነቶም ኣብቲ ስድራ ቤት ዝፈርዩ ዘለው ቆልዑ ንመፃኢኦም ንመፃኢ ጥዕንኦም ኣብ ኩሉ እንትንኦም ኣብ መፃኢ ሂወቶም ኣብ ትምህርቶም ኣዝዩ ኣሉታዊ ዝኾነ ተራ ዘለዎ ነገር ስለ ዝኾነ ብከምዚ ድማ እተን ስድራ ቤታት እንዳዓነዋ እንዳፈረሳ ከምኡ እውን ገበን ዓመፅ ኣብቲ ስድራ ቤት ካብ ወለዶ ናብ ወለዶ እንዳተሰጋገረ ናብ ኣዝዩ ሓደገኛ ነገር ዝመርሕ ስለ ዝኾነ ኩሉ ሰብ ነዚ ነገር ዘኣተኪሩ ክሰርሓሉ በብ ወገኑ ከምኡ እውን ከም ሰባት ድማ ናይ ኣተሓሳስባ ለውጢ ክንገብር ኣለና። ተጊመ ደጋጊመ የቀኒለይ ዮርስ ሰላም መዓልቲ መደብ መንእስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ። ብዘዳለናልኩም መደባት ዓጊብኩም ከም እትኾኑ እሙንተና እዩ። ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና